سلام كبرى تقاتلتي كما يتقنيو زي اتي سومناوي نابخم نغربو مدب زينا مزيهت كوينو ابناي لو معنتي مدبنا اتي زحلف سمون عرب قرب زقبو زنبره بمخنيات مغشا زي غربنايو بزعبو كقرب لكم ابزنا لو معنت رئيستي حدش حقي كاب حدا ديسمبر هتحيزو وتي زلو بميغريشن سوركت اب ويب سايت ام تتقيدلو اما غدس ስለዝኾነ ኣብኡ ጥራሕ ኣተኪረ ክዛረበ እቲ ካልእ መደባት ከም ዝነበሮ ኣብ ዝቕፅል መደባት ክቐርብ ምዃኑ እንዳገለጽኩ ናይ ዝሓለፈ ሰሙን ዘጋጠመ ናይ ብሰንኪ መገሻ ዘይምጥዕዓም ሓበሬታ እንዳሓተትና ናብቲ ጉዳይ ክንኣቱ ኢና ኣብዚ ሎማዓንቲ ኣቕሪብናዮ ዘለና መደብ ከምዚ እትርእይዎ ዘለኹም ኣብዚ ሕጂ ናባኹም ሼር ንገብሮ ሜግራኹም ስበርከት ሓድሽ ሕጊ ካብ 1 ዲሰምበር ኣትሒዙ ኣብ ተግባር ዝውዕል ኣውፅኦም ኣለዉ እዚ ኣውፅኦሞ ዘለዉ ሓድሽ ሕጊ ካብ ሓደ ዲሰምበር ጀሚሩ ኣብ ተግባር ዝውዕል ስለ ዝኾነ ነዚ ኣብ ተግባር ዝውዕል ሕጊ ብኸመይ መንገዲ ንሰባት ክጸልዩ እንታይ ከ ክግበር ይግብኦ ብዛዕባኡ ንኽንዛረብ ኢና ቅድሚኡ እቲ ኣብ 1 ዲሰምበር ክኣቱ ተባሂሉ ደሎ መረዳእታ ምእንቲ ክንፅር ቅድሚ ሕጂ ኣቕሪብናዮ ዝነበርና ደጊመ መብርሂ ክህብ እየ እዚ ናይ ሕጂ ሕጊ ንዕኡ ተመርኪሱ ወፂኡ ስለ ዘሎ ሰባት መረዳእታ ክህልዎም ምእንቲ ሰባት ኣብ ዝኾነ ሃገር ኣብ ዝኾነ ሃገር ናይ ጀኔቫ ውዕል ዝፈረመት ሃገር ዕቑባ ክሓቱ ከለዉ ዝሕተቶም ሕቶታት ሰለስተ መሰረታዊ ሕቶታት እዮም እቲ ቀዳማይ መን ኢኻ ካበየናይ ሃገር ኢኻ መፂኻ ናትካ መንነት ምንፃር ኮይኑ እዚ ኣከባቢ 60 ሚእታዊት ናይቲ መስርሕ ይወስድ ምክንያቱ ብመንፅራይ ነይቲ ሃገር ጉዳይካ ዝረኣይ ኣብታ ሃገር እቲኣ እንታይ ሽግር ኣሎ ዝገልፅ እሱ ስለ ዝኾነ እዚ መረጋገፂ እንተቕሪብካ ድሕሪኡ ናብቲ ስታተስ ዲተርሚኔሽን ዝበሃል ካብቶም 6 ናይ ዕቑባ ምክንያታት ብፖለቲካ ድዩ ብሃይማኖት ድዩ ብፆታ ድዩ ብገለ ዝብል 6 ምክንያታት ኣሎ ካብኡ ኣበየናይ ይኣቱ ምክንያትካ ከዓ 30 ሚእታዊት ትኸውን እቲ 10 ሚእታዊት ግን ክንመልሰካ እንተደሊልናስ እንታይ ክገጥመካ ይኽእል ዝበሃል እቲ ፕሮቴክሽን ግራውንድ ማለት እዩ ስለዚ መብዛሕትኡ ሰብ ኣብ መንጎ እቲ ፕሮቴክሽን ግራውንድ እሞ ከዓ ኣብ መንጎ እቲ ረፊጂ ስታተስን ስታተስ ዲተርሚኔሽን ዝበልናዮ ደሎ ፍልልይ ስለ ዘይትረድኦ መብዛሕትኡ ግዜ ፍቓድ ወሲደ ጥራሕ እዩ ዝብል እምበር እንታይ ዓይነት ፍቓድ እዩ ፈልዩ ይፈልጦን እዩ ስለዚ እዛ ሕጊ እዚኣ ሕጂ ነዚአን ክፈላሊ ግድን ክትገብረን እያ ምክንያቱ በቲ ምክንያት ናይ ዕቑባ ናይ ጀኔቫ ኮንቬንሽን መሰረት ዝወሰደ ፋሚሊኡ ንኽጥርንፍ ኣብ ውሽጢ 3 ወርሒ ተመልኪቱ እስቲል ክፍቀዶ እዩ እንድሕር ደኣ ግን እቲ ካልኣይ ኣማራፂ ፍቓድ ወሲዱ እቲ ፋሚሊ ምጥርናፍ ወላ ኣብ ውሽጢ 3 ወርሒ የመልክቶ ክኽልከል ዝብል ሕጊ ወፂኡ ኣሎ እዚ ዝብሎ ዘለኹ ኣብዚ ብዝርዝር ትርእይዎ ስለ ዘለኹም ኣብኡ ኣቲኹም ንኸተንብቦ እቲ ሊንክ ኣውፂና ክንሰደልኩም ኢና እቲ ሊንክ እዚ ግን ኣብ ሚቅረኹም ስበርከት ብዕለት 10 ወርሒ 11 እዩ ተጠቂዑ ዘሎ እዚ እዚ ከዓኒ እቲ ናይ ስድራ ምጥርናፍ ናይ ፋሚሊ ምጥርናፍ መሰል ኣትሪሮሞ ከም ዘለዉ ቅድሚ ሕጂ ሪኢኹም ኢኹም እዛ ቃል እዚኣ ፓስፖርት መንነት ምፅራይ ኣትርርዎ ነይሩ ሕጂ ከዓ ፋሚሊ ምጥርናፍ ኣትርርዎ ካብ 1 ዲሰምበር ክትግበር እዚ ተቐዳማይ ኣምፂኦሞ ዘለዉ ብዚ ሕጂ እንታይ እዩ እቶም ኣብ ዓዲ ከይዶም ወይ ኣብ ከባቢ ዓዲ ከይዶም ዝምርዓዉ ሰባት እተን ዝምርዓውወን ወይ ክመፃ ዘለወን ሰባት ዘመልክታ ትሕቲ 21 ዓመት ተኮይነን ፍቓድ ንኸይወሃበን ካብ ዕለት 1 ዲሰምበር ተሓቲቱ ኣሎ ማለት እዩ ኣብ ተግባር ክውዕል እዩ እዚ ኦልሬዲ ናብ ተግባር ንኽውዕል ተወሲኑ ዘሎ እዩ ካብ 1 ዲሰምበር እታ ተምፃ ሰበይቲ ወይ ዘምፆ ሰብኣይ ካብ ትሕቲ 21 ዓመት እንተኮይኑ ክመፅእ ኣይፍቀዶን እዩ ቅድሚ ሕጂ ካብ 18 ይከኣል ነይሩ ሕጂ ግን ካብ ትሕቲ 21 ክኸውን ኣለዎ ተባሂሉ ኣሎ እቲ ዕላማ ከይድካ ከመይ ጌርካ ቁፅሪ ናብዚ ናይ ዝመፁ ሰባት ትቕንስ እዩ ግን ኣብቲ ፖለቲካ ክበሃል ከሎ ትሕቲ ዕድመ መርዓ ደው ንምባል ንዕኡ ተባሂሉ ዝግበር ዘሎ ኣገዲድካ መርዓ ክተርፍ ምእንቲ ንኸምኡ ኢልና ኢና ከም ዝገብሮ ዘለና እዮም ዝብሉ ዘለዉ እቲ ሓቀኛ ምክንያታት ግን ኣብቲ ምርጫኦም ዝብልዎ ዝነበሩ እቲ ዝመፅእ ዘሎ ዋሕዚ ስደተኛ ናብዚ ንምቕናስ ሓደ ብፋሚሊ ምጥርናፍ ዝመፅእ ከዓ ኣዝዩ ብዙሕ ስለ ዝኾነ ንዕኡ ንምግታእ ተባሂሉ ዝግበር ዘሎ ምዃኑ ክትርድእዎ የድሊ ኣብዚ ኣቲኹም ከተንብብዎ ተስፋና እዩ ግን ኣብዚ ከም ትርእይዎ ዘለኹም ትሕቲ 21 ዓመት እንተኮይኑ ንኸይመፁ እቲ ቅድሚ ሕጂ 18 ዝነበረ ሓፍ ክብል እቲ ካልኣይ እቲ እቶም ፍሊክቲኛር ዝበሃሉ እቶም ቀዳማይ ደረጃ ፍቓድ ዝወሰዱ ስቲል ትሬሞናድስ ፍሪስት ዝበሃል እያ እዚኣ
እታ ኣብ ውሽጢ 3 ወርሒ እንተመልኪትካ ስድራኻ ብዘይ ስራሕ ብዘይ ገዛእ ዝመፁልካ ዝነበሩ ነቲ ኦልተርናቲቭ ሺት ቢሆቫንዳ ኣብዚ ሕጂ ኣዝዩ ኣፍልጦ ክህሉ ኣለዎ ሰባት መብዛሕትኡ ካብ ኤርትራ ዝመጽእ ሰብ ኣብቲ ፍሊክቲንግ ስታተስ ዘእቱ ምኽንያት ኣለዎ። ርዱእ ዝኾነ ምኽንያት ጓል ኣንስተይቲ ኣብ ኤርትራ ዝኾነ ዓመፅ ተወሪድዋ ከይዳ ኸሲሳ ቤት ፍርዲ ደው ከተብል ኣይትኽእልን እያ ነቲ ዝዓመፃ ወታደር እዚ ዓለም ዝፈልጦ ነገር ስለ ዝኾነ እንታይ ማለት እዩ ኣብ ዓዳ ከም ጓል ኣንስተይቲ እንድሕር ዳ ምድፋር ኣጋጢምዋ ሕጋዊ መስርሕ ናይ ምኽሳስ ብዘይምህላው ጥራሕ እቲ ቀዳማይ ደረጃ ፍቓድ ብጀንደር ቫዮሌሽን ይግባእ ንኣብነት ካልእ ሃገራት እውን ከምኡ ድሎ እንተኮይኑ ተዓሚፅካ ክትከስስ ዘይትኽእል ኣብ ቤት ፍርዲ ከተቕርቦ ዘይትኽእል እንተኾንካ ናይ ፆታ ዓመፅ ናይ ዕቑባ ምኽንያትካ ክኸውን ይኽእል ንኣብነት ጀሆባን ጴንጤን ኣብ ኤርትራ ሃይማኖቶም ብነፃነት ከምልኹ ይክእሉን እዮም ብወግዒ ክልኩል ሃይማኖት እዩ ኣመንቲ ናይዚ ሃይማኖት እዚ ቀዳማይ ደረጃ ይወስዱ ወላ ንዝኾነ መንእሰይ እውን ካብ ኤርትራ ብዘይ ሕጊ ምህዳም ናይ ውትድርና ዕድመ ምህላው ኤርትራዊ ምዃን ምርግጋፅ እውን እቲ ቀዳማይ ደረጃ እዩ ዝግብኦ ምክንያቱ ብዘይ ሕጊ ምውፃእ ኣንጻር እቲ ስርዓት መርገፂ ምውሳድ እዩ ዝብል ላዕለዋይ ቤት ፍርዲ ትፈረዶ ነይሩ ብኡ ምክንያት ንኩሎም ናይ ሓደ ዓመት ዝነበሮም ናይ 3 ዓመት እውን ይቕየረሎም ነይሩ ስለዚ እቲ ሕጊ ወፂኡ ዘሎ እንታይ ምዃኑ ብኸመይ ይቕፀልወካ ተቐዳማይ ደረጃ ፍቓድ ንብሎ ፍሊክቲንግ ስታተስን ወይ ከዓ ኦልተርናቲቭ ሺት ቢሆቫንደ ዝበሃልን እንታይ መሰላቱ ፍልልያቱ እታ ናይ 3 ወርሒ ትበሃል ንኩሉ ይኮነን እቲ ኩሉ ሻዕ ከደሕስበና ኣነ እንታይ እዚ ኩሉ ከምዚ ዘርዚርና ኣቕሪብናዮ ከለና እቲ ሰብ እንድሕር ደኣ ነዚ ዘቕረብናዮ ነገራት ክሪኦ ዘይክኢሉ ነዚ ዘቕረብናዮ ነገራት እንድሕር ደኣ ብመደብ ክመሃረሉ ዘይክኢሉ እሞ ፅባሕ ንጎ ዕቑባ ክሓትት ከሎ እንታይ እቲ ቀዳማይ ደረጃ ፍቓድን ካልኣይ ደረጃ ፍቓድን ብዘይምፍላጡ ንዘጋጥሞ ሽግር ስድራ ቤት ምጥርናፍን ዘይምጥርናፍን ሳዕቤን ክህልዎ ምዃኑ ፈሊጡ እንታይ ክጥንቀቕ ይግባእ እንታይ ክገብር ይግባእ ኣብዚታት ኣዝዩ ጥንቁቕ ዝኾነ ኣከያይዳ ከድሊ መብዛሕትኡ ግዜ ዘጋጥም ሽግር እንታይ እዩ ኣብዚ ዓዲ ኣብ ስቶክሆልም ዩኒቨርሲቲ ሳምሄለስ ኮሚኒካቶር ዝበሃል ፕሮግራም ዘፅናዕናዮ ነይሩ ኣብኡ እንታይ እቲ ሓደ ሕቶ ዘቕረብናዮ ነኒ ዝመፀ ሰብሲ ብሮሽር ጥራሕ ኢኹም ትብዎ ኣንቢቡ ዘይክእል ሰብ ፕሮሽርታ ክገብረሉ ይኽእል ዓበይቲ ንስቲ ፕሮሽርታ ክገብረለን ይኽእል ስለዚ በቲ ሕጊ መሰረት ናይ ጀኔቫ ኮንቬንሽን እንታይ እዩ ዝብል ሓደ ሰብ እንድሕር ደኣ ዌል ግራውንድድ ፊር ኦፍ ፐርሲኪሽን ይብል እንታይ ማለት እዩ ክውን ዝኾነ ስግኣት ናይ ግህሰት ሰብኣዊ መሰል ዘጋጥመቱ ኮይኑ ብሽዱሽተ ምክንያታት ካብኦም ሓደ ይብል ብፖለቲካ ብሃይማኖት ብፆታ ሴክሹዋል ኦሪንቴሽን ገለ እንዳበለ ማለት እዩ ካብዞም ምክንያታት እዚኦም ውሽጢ ሓደ ጌርካ ብንፁር ከተቕርቦ ዘይምኽኣልካ ጉዳይካ ኦልተርናቲቭ ፕሮቴክሽን ተተዋሂብካ እቲ ስድራኻ ኣብ ውሽጢ 3 ወርሒ ምምፃእ ክትክልከል ኢኻ ማለት እዩ ከመይ ጌርካ ናብቲ ቀዳማይ ደረጃ ፍቓድ ተእትዎ ከዓ መረዳእታ እኹል ከዓ ዝህብ ኣካል የለን ስለዚ ትጋብ ናይ ሓበሬታ ኣሎ ኢልና ኢሚግሬሽን ዝበርከት ሓቢርናዮም ነርና ንሕና ሪሶርስ የብልናን እቲ ዘሎ ሓበሬታ ኢና ንቦም ካብኡ ንላዕሊ ክንገብሮ ንኽእል የለን ይበሃል እዚ ዓበየ ዳይለማ ከዓ እንታይ ጠበቓ ከዓ ምረፅ ብልካ እሞ እቲ ጠበቓ ከዓ ከምዚ ትበል ከም ዝበል ክብለካ እውን መሰል የብሉን ኣይፍቀዶን እዩ ስለዚ እቲ ኣሰራርሓ ሃጓፍ ስለ ዘለዎ ሓደ ሰብ ዕቑባ ክሓትት ከሎ እንታይ እቲ ቀዳማይ ደረጃ ፍቓድ ዘውስድ እቲ ኦልተርናቲቭ ፕሮቴክሽን ዘውስድ ከንታይ ኩሉ ዝበልካን ናይ ኣመናካን ግን ዓድኻ እንተመሊስናካ ሽግር ክገጥመካ ስለ ዝኽእል እዚ ፕሮቴክሽን ሂብናካ ኣለና ዝብልዎም ብዙሓት እዮም ከምኡ እንተኢሎም እውን ይግባኝ ክትብል ትኽእል ኢኻ ኖ ኣነ ዘይኮነን ዝግባኣኒ እቲ ቀዳማይ ደረጃ ፍቓድ እዩ ዝግባኣኒ ኢልካ እውን ይግባኝ ክትብል መሰል ከም ዘሎ ብዙሕ ሰብ ኣይፈልጦን ኣብቲ መስርሕ ናይ ዕቑባ ኢንተርቪው ምስ ገበርካ ተርጓማይ ከምዚ ገይሩኒ ተርጓሚት ከምዚ ገይራትኒ ከይትብል ምእንቲ ነቲ ዝገበርካ ኢንተርቪው ብፅሑፍ ይወሃበኒ ኢልካ ኣሪምካ መሊስካ ክትሰዶ 10 መዓልቲ ተኽእሎ ከም ዘለካ ምፍላጥ የድሊ ምክንያቱ ሕጂ እዚ ዓብዪ ፅልዋ ክህልዎ እዩ እዚ ብሕጂ መፂኡ ዕቑባ ንዝሓትት ሰብ ፋሚሊኡ ክጥርንፍን ከይጥርንፍን ዓብ ነገር እዩ ስለዚ ተቐዳማይ ደረጃ ፍቓድ ንምውሳድ ክኽየድ ዘለዎ መስርሕ ብኣቀራርባ ጉዳይ ከመይ ክኸውን ኣለዎ ናይ ዓዲ ኩነታት ከመይ ክፈልጥ ኣለዎ ኣብ ሚግራሽን ስበርከት ብዛዕባ ሃገርና ዘለዎ መረዳእታ ሊፎስ ዝበሃል ኣሎ ላንድ ኢንፎርሜሽን ካንትሪ ኦፍ ኦሪጂን ኢንፎርሜሽን ምዃኑ እዩ ነናይ ዓዱ ብኸመይ ንዕኡ ተንብቦ ብኸመይ ተዳሊኻ ኣቲኻ ነቶም ምኩራት ዝኾኑ መርመርቲ ኣእሚንካ እቲ ቀዳማይ ደረጃ ፍቓድካ ብኸመይ ክትወስድ ትኽእል ኣዝዩ ፅዑቕ ስራሕ ዘድልዮ ነገራት እዩ ስለዚ እዚ ሕጊ ወፂኡ ዘሎ ኣብ ታሕቲ ክንፅሕፈልኩም ኢና መምሃሪ ክኸውን ክትርእይዎ ምእንቲ ከተንብብዎ እውን ካብ 1 ዲሰምበር እዩ ክትግበር ስለዚ ኣብ ዝኾነ ይኹን ዝመፅእ ሰብ እቲ ቀዳማይ ደረጃ ፍቓድ ዝወስደሉ ኩነታት ኣዝዩ ተጠንቂቑ ከዓ ትግባእ ምክንያቱ እሱ ገይሩ ማለት ስድራ ቤት ክጠራንፍ ይኽእል ማለት እዩ ስለዚ እቲ ሰብ ናይ ምምፃእ ዋሕዚ ክንቅንስ ዝብል ዕላማ ዝኸይድ ዘሎ ንዕኡ ክትከላኸል ተኾንካ እንታይ ክትገብር ኣለካ ምፍላጥ ከድሊ እዩ ማለት እዩ
እዚ እንድሕር ደኣ ኢለ ኣብ ቀጻሊ ካልእ ኣርእስቲ ሒዘ ክምለሰኩም እየ። ክሳብ ሽዑኡ ግን ኣብዚ ደው ከብል እየ። ሰላም ቅንያት።